ደጋጊምኪ ድመቒ ከም ሓቂ። ኣብቲ ሰላማዊ ዝመስል ጎደናታት ሎንደን ገና ሕጋዊ ወረቐተን ከይረኸባ እንከለዋ፣ ናብራ ስደት ከም ናይ ምድረ በዳ ጸሓይ፣ ከም ባሕሪ ማዕበል ኮይኑ በርቲዑ እናተሰምዐን፣ ሄለንን ማህሌትን ሓዲኤን ከም መሳገሪ መርከብ፣ ሓዲኤን ከም መጽለሊ ዓቢ ገረብ እናኾና ነብራ ነይረን። ክልቲኤን ደቂ ሓትኖ ጥራይ ኣይነበራን። ካብቲ ኣብ ዓዲ ዝነበረ ናይ ቁልዕነት ግዜ ጀሚሩ፣ ክሳብ ኣብ በረኻታት ሳህራን ባሕርን ዘሕለፍኦ ናይ ሞትን ህይወትን ጉዕዞ ሓቢረን ዝሰገራ እሙናት መሓዙት እውን እየን ነይረን። ኣብ ዓዲ እንግሊዝ ምስ ኣተዋ እውን ከምቲ ኣብ ዓዲ ዝነበራኦ ፍልልይ ኣይነበረንን። ሰንበት ሰንበት ሓደ ዓይነት ሕብሪ ዘለዎ ክዳን ሽፎን ተኸዲነን፣ ጸጉረን ተመሳሳሊ ተቖኒነን ናብ ውራያት ክወጻ ከለዋ ዝርእየን ሰብ፣ "እዚኤን ኣሓት ድየን ወላስ መሓዙት?" ኢሉ ክሳብ ዝደናገር ብፍቕረን ብዙሕ ሰብ ክድነቕ ዝገበራ ነበራ። ከም ነብስን ስጋን፣ ከም ማይን ጸባን ኮይነን ንሓድሕደን ዝሓብኣኦ ምስጢር ዘይብለን፣ ኩሉ ዝገዝኣኦ ክዳውንቲ እዚ ናትኪ እዩ፣ እዚ ናተይ እዩ ከይተባሃላ ብማዕረ ዝኽደናኦ ኣሓትን ሞሳቱን ነበራ። ማህሌት ኣብ ዓዲ እንግሊዝ ምስ መጸት፣ ኣብ ቤተ ክርስቲያን ትምህርቲ ሰንበት እትመሃር፣ መዝሙር ምስ ምስጋና ተቕርብ፣ ኣዝያ ጥንቅቕቲ መንፈሳዊት ጓል እያ ኮይና ነይራ። ስለዚ እውን ሄለን ኣብ መንፈሳዊ ህይወት ከም ማህሌት ብርትዕቲ ብዘይምዃና፣ ቅዱስ ቅንኢ ዓስላ ስለ ዝነበረ፣ ከም ኣርኣያ ቅድስናን እምነትን ድማ ትሪኣ ነበረት። ብሓቂ እውን ሄለን እቲ ብገዛ ዝተሓጸየቶ ንነዊሕ እዋን ክትጽበዮ ዝጸንሐት ሕጹያ ሄኖክ ካብ ካምፓላ ክሳብ ዝመጽእ፣ ማህሌት ኣብ ጎና ኮይና መጽሓፍ ቅዱሳዊ ማዕዳ እናገበረት ተስፋ ክትሰንቕ፣ ብዓቕሊ ክትጽበ ኣኽኢላታ ነይራ። ሄለን ካብ ጽባቐ ሓሊፋ ብተፈጥሮ ግልጺ፣ ንጹህ ልቢ ዝተዓደለት እያ። ቅድሚ ናብ ስደት ምምጽኣ ኣብ ዓዲ እናሃለወት እርንብቲ፣ ጭዋ፣ ንስድራኣ ትእዘዝ ጎርዞ ስለ ዝነበረት፣ ዓርከ ኣቦኣ ዝነበሩ ኣቦይ ተኹሎም፣ "እዚኣ ጓልና እያ፣ ንወደይ ሄኖክ እንተዘይኮይኑ ንኻልእ ኣይትኸውንን" ይብሉ ነይሮም። ስድራ ቤት ሄለንን ስድራ ቤት ሄኖግን ናይ ቀደም ሱር ዝሰደደ ጽቡቕ ዕርክነት ነበሮም። ሄለን ብመንገዲ ስግረዶብ ናብ ኣውሮጳ ክትመጽእ ምስ ወሰነት ድማ፣ ስድራ ቤታ ሓደ ነገር ክገብሩ ደለዩ። ጓልና ምስ ወጸት፣ ባህላን ክብርታታን ረሲዓ ምስ ካልእ ከይትዋሰብ ኢሎም ብምሕሳብ፣ እቲ ካብ ስድራ ቤት ሄኖግ ዝመጸ ናይ ጓልኩም ሃቡና ሕቶ ተቐበልዎ። ሄኖግ ምልኩዕ፣ ህዱእን ጻዕራምን መንእሰይ ነበረ። ሄለን ድማ ንሄኖግ ብማዕዶ ትፈልጦ ስለ ዝነበረት፣ ወለዳ ንሄኖግ ክነሕጽየኪ ኢና፣ ንሱ እዩ ንዓኺ ዝኸውን ምስ በልዋ፣ ቁሩብ ሕንከት እናተሰምዓ ሃንጎፈይ ኢላ ተቐበለቶ። ሄለን ናብ ስደት ክትከይድ ከላ፣ ኣብ ኣጻብዕታ ናይ ሄኖክ ናይ ሕጸ ካቲም፣ ኣብ ልባ ድማ ፍቕሩ ሒዛ እያ ጉዕዞ ስደት ምስ ማህሌት ጀመረቶ። ሄለን ናብ ዓዲ እንግሊዝ ምስ ኣተወት፣ ህይወት ቀሊል ኣይነበረን። ናፍቖት፣ ናይ ወረቐት ጉዳይ፣ ናይ ቋንቋ ጸገም ኩሉ ሙሉ ተደራሪቡ ክፈታትና ጀመረ። ምሸት ምሸት ካብ ስራሕ ምስ ተመልሰት፣ ሄኖግ እውን ቁሩብ ድሕሪኣ ደንጉዩ ስግረዶብ ስለ ዘርከበ፣ ብቪድዮ ምስ ሕጹይ ሄኖግ እንከዕልሉ፣ "ኣጆኺ ሄለነይ፣ ሓደ መዓልቲ ሓቢርና ክንነብር ኢና" እናበለ ተስፋ ይህባ ነበረ። ነቲ ድምጹ ሰሚዓ፣ ጽምዋ ስደት ትርስዕ፣ "ንዓኻ ናብዚ ከምጽእ እየ ዝሰርሕ ዘለኹ" ትብሎ ነበረት። ንማህሌት እውን ብዛዕባ ሄኖግ ኩሉ ግዜ ተዕልላ ነበረት። "ሄኖግ ህይወተይ እዩ፣ ንሱ ምስ መጸ ኩሉ ነገር ክመልእ እዩ" እናበለት ስእሉ ተርእያ ነበረት። ሄለን ንሄኖግ ናብ ዓዲ እንግሊዝ ከተምጽኦ ዝገበረቶ ጻዕሪ ቀሊል ኣይነበረን። እቲ ናይ ስድራ ምትእኽኻብ ወይ እቲ ናይ ቪዛ መስርሕ ብዙሕ ገንዘብን ዓቕልን ዝሓትት ነበረ። እቲ ጠበቓታት ዝሓትዎ ገንዘብ ንምእካብ ለይትን መዓልትን ትሰርሕ ነበረት። ንግሆ ኣብ እንዳ ሽማግለታት ምእላይ፣ ምሸት ድማ ኣብ ጽርየት እንዳሰርሐት፣ ንገዛእ ርእሳ ዝኾና ከይገዝአት፣ ኩሉ ገንዘብ መጻኢኦም ጥጡሕ ንምግባርን ንናይ ሕጹያ ሄኖግ ንምስላጥን ኢላ ትእክቦ ነበረት። እቲ መስርሕ ቪዛ ንልዕሊ 2 ዓመት ሓደ ግዜ ተነጺጉ ይብልዋ፣ ሓደ ግዜ ተወሳኺ ሰነድ ኣምጽኢ ይብልዋ። ይኹን እምበር ሄለን ተስፋ ከይቆረጸት፣ ሕጹየይ ክመጽእ እዩ እናበለት ስና ነኺሳ ምቅላስ ቀጸለት። ኣብ መወዳእታ ሄኖግ ቪዛ ምስ ተወቕዓሉ፣ ሄለን ዝተሰምዓ ሓጎስ መግለጺ ኣይነበሮን። ኩሉ ካብ ቲከት ነፋሪት ጀሚርካ ዝነበረ ወጻኢታት ንሳ እያ ሸፊናቶ። ሄኖግ ዝመጸላ መዓልቲ ምስ ቀረበት፣ ንገዛኣ ብፍሉይ ሰለመቶ። ሓድሽ ዓራት፣ ሓድሽ ሶፋ፣ ንሄኖግ ዝኸውን ክዳውንቲ ኩሉ ገዚኣ ኣዳለወት። ማህሌት እውን ኣብዚ ኩሉ እዋን እዚ ኣብ ጎኒ ሄለን ኮይና ትሕግዛ ነበረት። ሄለን ንማህሌት ዓይኒ ዓይና እናጠመተት፣ "ትፈልጢ ማህሌተይ፣ ሄኖግ መጺኡ ማለት እኮ ህይወተይ ምልእቲ ኮይና ማለት እዩ" በለታ ንኣምላኻ እናመስገነት። ማህሌት እውን ብወገና፣ "ናይ ብሓቂ ዕድለኛ ኢኺ፣ ዓስቢ ትዕግስትኽን ጻዕርኽን እዩ" በለታ። ሄለን ምስ ማህሌት ኮይና ንሄኖግ ካብ መዓርፎ ነፈርቲ ክትቅበሎ ከላ፣ ሃንደበት ውሽጣ ሓጎስ ተሰምዓ። ሄኖግ ቦርሳኣ ሒዙ ካብቲ ኤርፖርት ምስ ወጸ፣ ብጉያ ከይዳ ሓቖፈቶ። "እንቋዕ ብሰላም መጻእካለይ። ኣብ መወዳእታ ጻዕረይ ፍረ ረኺቡ" በለት ንብዓታ እናደረዘት። ሄኖክ ፍሽኽ እናበለ፣ "የቐንየለይ ሄለነይ፣ ንስኺ ናይ ብሓቂ ሓያል፣ ጽንዕቲ፣ እምንቲ ሰበይቲ ኢኺ" በላ። ማህሌት ናይ ክልቲኦም ናፍቖትን ፍቕርን እንክትርኢ፣ ኣብ ህይወታ ተሰሚዕዋ ዘይፈልጥ ስምዒት ተሰምዓ። ብቕጽበት ኣብ ውሽጣ ገለ ነገር ተቐይሩ። "ኣነ እውን ከምቲ ሄኖክ ገይሩ ዘፍቅረኒ ሕጹይ ከም ሃለወኒ" ኢላ ድማ ተመነየት። ሄለንን ማህሌትን ንሄኖክ ካብ መዓርፎ ነፈርቲ ምስ ተቐበላኦ፣ ኣብ ናይ ሄለን ገዛ ምስ በጽሑ፣ ማህሌት ቡን ገበረትሎም። ሄለን ግና ናፍቖታ ስለ ዘይወጸላ፣ ኮፍ ኢሎም ኣብ ሕቑፉ፣ ኣብ ኣፍ ልቡ ሰብኣያ ተተርኢሳ ነበረት። ማህሌት ነቲ ፍቕሮም፣ ነቲ ምልኩዕ ሰብኣይ ጓል ሓትነኣን መሓዛኣን ምስ ረኣየት፣ ዘይቅዱስ ቅንኢ ኣብ ልባ ክሓድራ ጀመረ። ሄለን ንሄኖክ ዓይኒ ዓይኑ እናጠመተት፣ "ሄኖጎይ፣ ብዛዕባ ማህሌት እኳ ብቴሌፎን ብዙሕ ስለ ዘዕለልኩኻ ትፈልጥ ኢኻ። ሕጂ ኸኣ ብኣካል ተራኺብኩም ኣለኹም። ግና ማህሌት ንዓይ ከምቲ ዝበልኩኻ መሓዛይ ጓል ሓትነይ ጥራይ ኣይኮነትን። ብምንታይ ክገልጻ ከም ዝኽእል ኣይፈልጥን። ግና ኩልንትናይ እያ ንዓይ። ኣብ ግዜ ተስፋ ዝቖረጽኩሉ ተስፋ ትህበኒ ነይራ። ገንዘብ ኣብ ዝወሓደኒ ግዜ እውን ገንዘብ ትህበኒ ነይራ። ናትካ ፕሮሰስ ንኽሳለጥ እውን ዓቢ እጃም እያ ተጻዊታ። ብጣዕሚ የቐንየለይ ማህሌተይ" ብምባል ከይዳ ንማህሌት ሓቒፋ ሰዓመታ። ሄኖክ ነቲ ብትሕትና ዝተመልአት ብመንፈሳዊ ኣረኣእያ ተጎልበበት ማህሌት እናረኣየ፣ "የቐንየልና ማህሌት ሓብተይ፣ ሄለን ብዛዕባኺ ተዛሪባ ኣይትደክምን እያ። ብዝኾነ ጽቡቕ ሌላ፣ ኣብ ካሕሳኺ የውዕለና" ኢሉ ኣመስገና። ሄለን እቲ ንሄኖክ ከተምጽእ ኢላ ዝኣተወቶ ዕዳን ናይ ገዛ ወጻኢታትን ንምሽፋን ናይ ግድን ነቲ ናይ ጽሬት ስራሕ ክትቅጽሎ ነበራ። "ሄኖክ፣ ንስኻ ዕረፍ፣ ሕራይ? ኣነ ሰሪሐ ክመጽእ እየ። ንስኻ ጋሻ ስለ ዝኾንካ ጌና ኢኻ። ኣቐዲምካ ቋንቋን መኪናን ክትመሃር ኣለካ" እናበለት ለይትን መዓልትን ብስራሕ ደገ ደገ ክትብል ከም ዝደለየቶ እኹል ግዜ ክትህቦ ዝከኣል ኣይነበረን። ሄለን ኣብ ስራሕ እንከላ ማህሌት ንሄኖክ፣ "ከመይ ውዒልካ? ሄለን ስራሕ ስለ ዝበዝሓ ጽምዋ ከይስምዐካ ኢለ እየ" እናበለት መዓልታዊ ቴሌፎን ክትድውለሉ ጀመረት። ነቲ ናይ ቤተ ክርስቲያን ኣገልግሎታ ድማ ከም መሸፈኒ ተጠቂማ ማዕዳታት ትህቦ ነበረት። "ሄኖክ፣ እዚ ዓዲ ኣዝዩ ፈታኒ እዩ። ሄለን ከምዚ ትሪኣ ዘለኻ ንዓኻ ብዙሕ ግዜ የብላን። ግና ኣነ ነዚ ዓዲ ክትለማመዶ ክሕግዘካ እየ" ብምባል ሄለን ኣብ ዘየላቶ ናብ ካፈን መዘናግዕታትን ትወስዶ ነበረት። ሄኖክ እቲ ሓድሽ ዓዲ ጌና ስለ ዘይለመዶ እቲ ማህሌት እተርእዮ ዝነበረት ክንክን ከመስግና ካብኡ ሓሊፉ ክማርኾ ጀመረ። ድሮ እኳ ሄለን ኣብ ስራሕ ነይራ ምሸት ክትኣቱ ከላ ማህሌት ግን ምሳኡ ኮፍ ኢላ ትስሕቕን ትጻወትን ነበረት። ሄለን እናዕለሉ እንክትረኽቦም ብናይ ክልቲኦም ቅርበት ሕጉስቲ ትኸውን። ቁሩብ ምስኦም ኣዕሊላ ድማ "ኣዕልሉ በሉ" ኢላቶም ናብ ምድቃሳ ትኸይድ ነበረት። ኣብ ኣጋ ምሸት እቲ ከተማ ብብርቱዕ ዝናብን ቁርን ክትናወጽ ከላ፣ ሄለን ግን ናይ ስራሕ ድቢዛ ምስ ተኸድነት፣ "ሄኖክ፣ ሎሚ ስራሕ ስለ ዝበዝሓኒ ዳብል ሽፍት ስለ ዝሰርሕ፣ ከይቆረካ ደራሪብካ ተኸዲንካ ደቅስ ኢኻ። ኣይትጸበየኒ ክድንጉ እየ" ኢላ ንምዕጉርቱ ስዒማቶ፣ ኣብቲ ቁሪ ንመጻኢኦም ክትብል ክትቃለስ ወጸት። ሄለን ምስ ወጸት፣ ድሕሪ ፍርቂ ሰዓት ዝኸውን ማዕጾ ተዃሕኩሐ። ሄኖክ መን ምዃና ፈሊጡ ርግጸኛ ብምዃን ማዕጾ ምስ ከፈታ፣ ማህሌት ብሓንቲ ኢዳ መጽሓፍ ቅዱስ ሒዛ እናኣተወት፣ "ሄኖክ፣ ሄለን ኣብ ስራሕ ደኺማ ከም ትመጽእ ስለ ዝፈለጥኩ፣ ንዓኻ ድራር ክሰርሐልካ መጽየ" በለቶ ብሕሹኽታ። ሄኖክ ብድንጋጸ እናተዓዘበ፣ "ማህሌት፣ ብሓቂ ሓልዮትኪ ይገርመኒ። ብምንታይ ከም ዘመስግነኪ ኣይፈልጥን" በላ። ማህሌት ናብ ክሽነ ኣትያ ሽጉርቲ እናኸርተፈት፣ "ሄለን ሓፍተይስ ሓቂ ዘረባ ጽብቕትን ጻዕራምን እያ። ግና ኩሉ ግዜኣ ዶ ምስ ገንዘብ ጥራይ ኮይኑ? ሰብኣይ እኮ ካብ ገንዘብ ንላዕሊ ጥዑም ድራር፣ ህዱእ ዕላልን ሕቑፎን እዩ ዝደሊ። ንዓኻ በይንኻ ክትከውን ምሕዳጋ ጽቡቕ ኣይመስለንን" ብምባል ሓላይት ተመሲላ ነቲ መርዛም ዘርኢ ጥርጣረ ኣብ ልቢ ሄኖክ ክትዘርኣሉ ጀመረት። ድራር በሊዖም ምስ ወድኡ ኣብቲ ሄለን ብረሃጽ ዝገዝኣቶ ሶፋ ተጸጊዖም ኮፍ ምስ በሉ ሄኖክ ንኣእዳው ማህሌት እናሓዘ፣ "ማህሌተይ፣ ካብቲ ናብዚ ዓዲ ዝመጻእኩላ መዓልቲ ጀሚረ ክነግረኪ ይደሊ ነይረ። ሄለን መጻኢና ከተስተኻኽል ትቃለስ ትህሉ ትኸውን። ልበይ ግን ምስኣ የለን። በቃ ናባኺ ዘንቢሉ እዩ" በላ ብድፍረት። ማህሌት ንኣዒንቱ ብምጥማት፣ "ሄኖክ፣ እዚ እኮ ሓጥያት እዩ። ሄለን ከኣ ንዓይ መሓዛይ ጥራይ ኣይኮነትን፣ ሓፍተይ እውን እያ" ክትብል ንቐልዓለም ካብ ክሳድ ንላዕሊ ተዛረበት። "ኣይኮነን፣ ንሳ ገንዘብ እያ ትፈቱ። ንስኺ ግን ንዓይ ትርድእኒ ኢኺ። ካብ ሄለን ንላዕሊ ንዓኺ እየ ፈትየኪ። መጻምድተይ ክትኮኒ በጃኺ። ሕጂ ዘረባ ኣይነንውሕ፣ በጃኺ ሕራይ በልኒ" በላ። እታ ቃል ኣምላኽ ትዝምር ማህሌት ንሕልና ዓጸወቶ። ንሓንቲ ካልኢት እኳ ንሄለንን ንዓመታት ዝጸንሐ ሕውነተንን ኣይዘከረቶን። ብዘይ ወዓል ሕደር ከም ጓል መጠን ክሓስበሉ ከይበለት፣ "እሺ ሄኖጎይ፣ ኣነ እውን ከምኡ እዩ ዝስምዓኒ። ሄለን ካልእ ሰብ ትረክብ ትኸውን። ንሕና ግን ንሓድሕድና ኢና ተፋሊጥና በቃ። ንሕና ኢና ንሓድሕድና ንፋቐር" ኢላ መለሰትሉ። ካብታ ምሸት እቲኣ ጀሚሩ እቲ ገዛ ናይ ሄለን ምዃኑ ተሪፉ፣ ክልቲኦም ከም ሰብኣይን ሰበይትን ኮይኖም ክዋስኡሉ ጀመሩ። ሄለን ካብ ስራሕ ደኺማ መጺኣ ምስ ደቀሰት፣ ሄኖግ ምስ ማህሌት ብቴክስት ናይ ፍቕሪ ቃላት ይለዋወጥ ነበረ። ሄለን ሓደ ምሸት ማህሌት ትልከዮ ጨና እንክጨንዋ፣ ኣብ ናይ ሳሎን ጠረጴዛ ድማ ክልተ ቢከር ስለ ዝረኣየት ብየዋህነት፣ "ሄኖጎይ፣ ማህሌት ሓፍተይ ደኣ መጺኣትካ ነይራ ድያ?" ክትብል ሓተተቶ። ሄኖግ ድማ ጽውግ ኢሉ፣ "ኣይመጸትን" ኢሉ ጥራይ መለሰላ። ሄለን ኣብ ስራሕ እንዳለፍዐት፣ ማህሌት ግን ኣብቲ ሄለን ትኸፍለሉ ገዛ ንቦታ ሄለን ተቖጻጺራቶ ነበረት። ሰንበት እታ ሓንቲ ዕረፍቲ ትረኽበላ ሄለን መዓልቲ እያ። ንምሉእ ተኸታታሊ ሽዱሽተ መዓልቲ ለይትን ቀትርን ሰሪሓ ኣካላታ ስለ ዝድምዝዝ ሰንበት ኣንጊሃ ካብ ዓራት ክትትንስእ ዓቕሚ ኣይነበራን። ሄኖግ ግና ጌና ጸሓይ ከይበረቐት ተንሲኡ ክዳኑ ተኸዳዲኑ ይኮሓሓል ነበረ። ማህሌት ነጸላ ተኸዲና መጽሓፍ ቅዱስን መዝሙር ዳዊትን ኣብ ኢዳ ተሰኪማ ናብ ገዛ ሄለን ትመጽእ። ናብቲ ሄለን ደቂሳትላ ዘላ ክፍሊ ብህድኣት ኣሳጉማ እንዳሰጎመት ኣትያ፣ "ሄለን ሓፍተይ፣ ኣጆኺ ጽቡቕ ጌርኪ ኣዕርፊ። ሄኖግ ሓድሽ ስለ ዝኾነ ንቐጻሊ መታን ክላመዶን ቃል ኣምላኽ ክሰምዕን ናብ ቤተ ክርስቲያን ሒዘዮ ክኸይድ እየ። ንዓኺ እውን ኣብ ጸሎትና ክንዝክረኪ ኢና። ኣይትጨነቒ። ሕጂ ግን ደቅሲ ኣዕርፊ" በለታ። ሄለን ኣብ ዓራታ ግድም ኢላ፣ "ማህሌተይ፣ ንዓኺ ዝዓይነታ ሓብትን መሓዛን ዝሃበኒ ኣምላኽ ብጣዕሚ እየ ዘመስግኖ። እዛ ሰንበት እኮ ንዓኺ እውን ዕረፍትኺ እያ። ግና ንዓይ ኢልኪ ምስ ሰብኣየይ ክትጽልዪ ናብ ቤተ ክርስቲያን ትኸዲ ኣለኺ። እዚ ሰናይ ተግባርኪ ከመይ ገይረ ከም ዝምልሶ ኣይፈልጥን እየ። ኣምላኽ ዓስቢ ሰናይ ተግባርኪ ይርኣየልኪ ጥራይ እየ ዝብለኪ እምበር ኣነስ ዓቕሚ የብለይን" በለታ ንብዓታ ኣብ ኣዒንታ ቁጽርጽር እናበለ። ማህሌትን ሄኖግን ግን ንሄለን ስዒሞማ ካብቲ መደቀሲ ክፍሊ ክወጹ ከለዉ ብውሽጦም ይስሕቑ ነበሩ። እቲ ማህሌት ሒዛቶ ዝነበረት መጽሓፍ ቅዱስን መዝሙር ዳዊትን ንዓኣ መጋበርያ ምትላል ጥራይ እዩ ነይሩ። ካብ ገዛ ሄለን ውጽእ ምስ በሉ፣ እቲ ናይ ተዋስኦ መንፈሳዊ ድባብ የብቅዕ። ማህሌት ነቲ ነጸላ ኣውሪዳ ኣብ ቦርሳኣ ትሽጉጦ። ነቲ መጽሓፍ ቅዱስን መዝሙር ዳዊትን እውን ከምኡ ናብ ቦርሳ ኣእተወቶ። ኣብቲ ናይ ንግሆ ድባብ ዝዓሰሎ ህዱእ ጎደና እናሰጎሙ፣ "ሄኖጎይ፣ ሎሚ ኣብ ደስ ዝበለካ ቦታ ክንከይድ ኢና። ሄለን ኣብ ዓራታ ኮይና ድሮ እኳ ምሕላም ጀሚራ ትህሉ እያ። ግን ንዓና እዚ ዘገድሰና ኣይኮነን" ኢላ ማህሌት ተዋዝያ ብሓባር ይስሕቑ ነበሩ። ናብቲ ብዙሓት ማሕበረሰብ ዘይርከብዎ፣ ዘይረኣይሉን ኣብ ርሕቕ ዝበለ ከባቢ ዝርከብ ሆቴልን መዘናግዒ ቦታታትን ብምኻድ፣ ኣብቲ ቦታ ሻሂን ጥዑም መግብን እናተመገቡ ድማ ዕላሎም ብዛዕባ ጸሎት ወይ መንፈሳዊ ዘይኮነስ ብዛዕባ ጥልመት ነበረ። "ስምዒ እንዶ ማህሌታ፣ ከመይ ጌርና ኢና ብሕቡእ ክንቅጽል? ክሳብ መዓስ ሄለን ከይፈለጠትና ትቕጽል ኢልኪ ትሓስቢ?" በላ ሄኖግ። "ኣይትጨነቕ፣ ሄለን ብስራሕን ብገንዘብን ዓዊራ እያ። ሕጂ እታ ወረቐትካ ክሳብ ዝመጸካ ጥራይ ኢና ክንዕገስ። ንሳ ወረቐትካ ከተስርሐልካ ጸዓርዓር እንክትብል፣ ንሕና ድማ ጉዳይ ፍቕርና ክንገብር ንኽእል ኢና። ግዜኡ ምስ ኣኸለ ድማ ብሓንሳብ ምዃን ኣይተርፍን እዩ" ኢላ ማህሌት ከተደሃዳድኦ ፈተነት። "እወ፣ ንዓኺ ሒዘ ሓድሽ ህይወት ክጅምር እየ። ሄለን ንዓይ ኣይትበቅዕን እያ" እናበለ ነታ ብዙሕ መስዋእቲ ዝኸፈለትሉ እምንቲ ጓል ክቐብራ ይላዘብ ነበረ። ቁሩብ ቅትርትር ምስ በለ ማህሌት ምስ ሄኖግ ናብ ገዛ ሄለን ምስ ተመልሱ፣ ሄለን ካብ ድቃሳ ተንሲኣ ቁርሲ ኣዳልያ ትጽበዮም ጸንሐት። "ከመይ ነይሩ ቤተ ክርስቲያን? ስብከት ነይሩ ዶ ዋላስ ቅዳሴ ጥራይ ነይሩ ሎማዓንቲ?" ኢላ ሄለን ሓተተቶም። ማህሌት ብድፍረት፣ "ኦ፣ ሎማዓንቲ ሓሊፋትኪ እያ። ናይ ሎሚ ስብከት ብዛዕባ ፍቕርን ትዕግስትን እዩ ነይሩ። ኣይትኣምንንን?" ሄኖግ ድማ እቲ ስብከት ክሰምዖ ከሎ ናትኪ ፍቕርን ትዕግስትን እንዳሓሰበ ብጣዕሚ እዩ ተተንኪፉ በለታ። ሄለን ድማ ብሓጎስ፣ "ተመስገን ሄኖግ፣ ቤተ ክርስቲያን ምኻዱስ ከመይ ሰናይ ተግባር እዩ። ማህሌተይ፣ ዕዳኺ ይበዝሓኒ ኣሎ" ኢላ ንጸላኢታ ኣብ ውሽጢ ሕቑፋ ኣእተወታ። ክልቲኦም ግን ኣብ ቅድሚኣ ብዓይኒ እናተጠቓቐሱ፣ ነቲ ብርሃጽ ሄለን ዝተሸመተ ስቤዛ እናበልዑ፣ እቲ ካብ ሕልና ንላዕሊ ዝገብርዎ ዝነበሩ በደል ከይኣክል ንጽባሕ ዝኸውን ካሊእ ተንኮል የሳውሩ ነበሩ። ሄለን ንዝሓሸ መጻኢኦም ኢላ ኣብቲ ቁርን ዝናብን ጸልማት ከይበደሃ ለይትን መዓልትን ካብ ሓደ ስራሕ ናብ ካልእ ስራሕ እናተሳገረት ትሰርሕ ነበረት። ኣእዳዋ ብሰንኪ ውዑይ ማይን ሳሙናን ተላሕጺጹ፣ ኣእጋራ ድማ ካብ ብዝሒ ደውታ ደንዚዙ ክውዕል ከሎ፣ ንሳ ግን ነቲ ቃንዛ ብጸጋ እያ ትቕበሎ ነይራ። "ሄኖጎይ፣ ጽባሕ ቋንቋ ምስ ከኣለ፣ መኪና ምስ ተምሃረ፣ እዛ ዓዲ ምስ ለመዶ ከዕርፈኒ ዝብል ተስፋ ድማ ኣብ ውሽጣ ነበራ። ሄኖክ ግን ምስ ግዜ ጠባዩ ብፍጹም ተቐየረ። ሄለን ካብ ስራሕ ደኺማ ናብ ገዛ ምስ መጸት፣ "ከመይ ውዒልካ ሄኖጎይ?" ክትብሎ ከላ ንሱ ብቁጥዐ ምልሰላ ነበረ። "ከመይ ኢለ ክውዕል ትጽበይ? ኩሉ ግዜ ገንዘብ ስራሕ፣ ገንዘብ ስራሕ፣ ንዓይ ዝኸውን ግዜ የብልክን። ንስኺ ንዓይ ዘይኮነስ ገንዘብ ጥራይ ኢኺ ትፈትዊ" ኢሉ የማርር ነበረ። ሄለን ደንጽይዋ፣ "ሄኖጎይ፣ እዚ ኩሉ ጻዕሪ እኮ ንዓኻን ንመጻኢናን እዩ" ኢላ ከተእምኖ ትፍትን። ንሱ ግና ክሰምዓ ይደሊ ኣይነበረን። "ኣይፋልን፣ ንስኺ ብፍቕሪ ገንዘብ ዓዊርኪ ኢኺ" ኢሉ የቆናጽባ። እዚ ቃላት እዚ ግን ካብ ልቢ ሄኖክ ዘይኮነስ ማህሌት መዓልታዊ ኣብ እዝኑ ካብ እትነፍሖ ዝነበረት መርዚ ዝመንጩ ነበረ። ሄለን ኣብ ስራሕ ደም ክሳብ ትርህጽ ክትለፍዕ ከላ፣ ማህሌት ግን ነቲ ጽላል ጥልመት ኣብ ልዕሊ ሄለን ብምዝርጋሕ ሄኖግ ንዓኣ ጥራይ ከም ዝኸውን ገይራቶ ነበረት። ማህሌት ንሄለን ክትረኽባ ከላ እትጥቀመሉ ዝነበረት ናይ ምትላል ድራማ ኣዝዩ ዝገርም ነበረ። ንሄለን ኣጥብቕ ኣቢላ ምስ ሓቖፈታ፣ "ኣጆኺ ሄለ ሓብተይ፣ እግዚኣብሄር ንጻዕርኺ ርእይዎ እዩ" ኢላ ቀጺላ ድማ ከም ዘይትፈልጥ ኮይና፣ "ከመይ ኣለኹም ከምስ ሄኖክ? ክሳብ ሕጂ እቲ ዓዲ ስለ ዘይለመዶ ኮይኑ ድዩ ደኣ ስራሕ ዘይጀመረ? ኣይትጨነቒ ኸኣ፣ ጸሎት ይገብረሉ ኣለኹ እየ፣ ክምዕዶ እውን ክፍትን እየ" በለታ። ሄለን ድማ ብቕንዕና፣ "ማህሌት ሓፍተይ፣ ሄኖክ ቁሩብ ይቕየረኒ ኣሎ። ስራሕ ምጅማር እሞ ትረፍ፣ ንዓይ ዝኸውን ግዜ የብልክን እናበለ ይወቕሰንን ይበኣሰንን ኣሎ" ኢላ ከም ቀደም እንተጸናንዐታ ምስጢራ ነገረታ። ማህሌት ድማ፣ "ኣጆኺ፣ ንሱ ስለ ዝፈትወኪ እዩ ከምኡ ዝብለኪ ዘሎ" ኢላ ኣጸናንዐታ። ካብኡ ተፈልያ ግና ምስኡ ትዘልልን ትላዘብን ነበረት። እታ ኣብ ቅድሚ ሄለን ዘማሪትን ጸሎተኛን ኮይና ትቐርብ ማህሌት፣ ብድሕሪኣ ግን ንሰብኣያ ሰሪቓ ኣብ መዘናግዒ ቦታታት ትውዕል ነበረት። ሄለን ነዚ ኩሉ ተንኮል ክትፈልጦ እሞ ይትረፍ ክትሓስቦ እኳ ኣይከኣለትን። ምኽንያቱ ኣብ ውሽጣ ክልተ ዓበይቲ ዓምድታት እምነት ነበራ። እቲ ሓደ ማህሌት እኮ መዛሙራን እያ፣ ቃል ኣምላኽ እያ ትዝምር ኢላ ስለ ትኣምን፣ ኣብ ልዕሊኡ ድማ ሓብታ ስለ ዝኾነት ክትጠልመኒ ዝብል ሓሳብ ኣብ ኣእምሮኣ ክፍጠር ኣይክእልን ነበረ። እቲ ካልኣይ ድማ ሄኖግ እኮ እቲ ካብ ዓዲ ጀሚረ ብዙሕ ዋጋ ዝኸፈልኩሉ ብስድራ ዝተሓጸየኒ ሰብኣየይ እዩ ኢላ ስለ ትሓስብ፣ ንሱ ንጻዕራ ረሲዑ ንመሓዛኣን ጓል ሓትነኣን ክፈቱ ኢላ ክትጥርጥር ኣይትኽእልን ነበረት። እዚ ዓቢ ምትእምማን እዚ ንልቦናኣ ሰዊርዎ ነበረ። ሄኖግ ብማይ ቀጠነ ክቋየቋ ከሎ ሰልችይዎ፣ ጽምዋ በርቲዕዎ ይኸውን ኢላ ንገዛእ ርእሳ ግዜ ስለ ዘይሃበቶ ትወቅስ ነበረት። ማህሌት ምስ ሄኖግ ክትወጽእ ከላ፣ "ተመስገን፣ ቃል ኣምላኽ ክትምህሮ ክትምዕዶ ትወስደላ" ትብል ነበረት። ሄለን ኣብቲ ናይ የዋህነት ጫፍ ክትነብር ከላ፣ እቶም ዝኣመነቶም ክልተ ሰባት ግን ህይወታ ንምዕናው እቲ ናይ መወዳእታ መርበብ ተንኮሎም የዳልዉ ነበሩ። ሄለን ኣብ ውሽጢ ሕቑፊ ጸላእታ እናነበረት፣ ጻዕረይ ፈርዩ ክትብል ትጽበ ነይራ። እቲ ጽላል ጥልመት ግን ድሮ ንቤታ ኣንጸላልይዎ ነበረ። ሓደ መዓልቲ ሄለን ድሕሪ ስራሕ ብዛዕባ ናይ ሄኖክ ጠባይ ምልውዋጥ ከተዛርባን ገለ ምኽሪ እንተለገሰትላን ሓሲባ ሃንደበት ንማህሌት ከይደወለትላ ናብ ገዛ ኣምርሐት። ማዕጾ ኣንኳሕኲሓ ድፍዕ ከተብል እንከላ፣ ካብ ውሽጢ ዝስማዕ ዝነበረ ድምጺ ሰሓቕን ዕላልን ሄለን ክትኣምኖ ዘይትኽእል ነበረ። ኣብ ቅድሚኣ ዝረኣየቶ ነገር ግን ንትርግታ ልባ ደው ዘብል፣ ወናኣ ክትስሕት ዝገብር ነበረ። ብትሪኦ ዝነበረት ንየዒንታ ክትኣምነን ኣይከኣለትን፣ ኣይደለየትን እውን። ማህሌት እታ ጓል ሓትነኣን መሓዛኣን፣ እታ ዘማሪት፣ እታ ሃይማኖተኛ፣ ምስ ሰብኣያ ኣብ ሶፋ ደቂሳ ትሰዓዓም ነበረት። እቲ ንሄለን ክኸውን ዝግባእ ዝነበረ ፍቕሪ ማህሌት መንጢላቶ ጸንሐት። እቲ ስዉር ጥልመት ድሕሪ ምግሃድ፣ እቲ ኣብ መንጎአን ዝነበረ ናይ ዓመታት ሕውነት ምትእምማንን ከም ጥርሙዝ ሸዋሕዋሕ በለ። ሄለን ኣብ ማእከል እቲ ገዛ ደው ኢላ እንከላ፣ እቲ ባይታ ክዘራ፣ እቲ መደቀሲ ድማ ኣብ ልዕሊኣ ዝወድቃ ዘሎ መሰለ። ሄለን ስምዒታ ክሳብ ትገትእ ንሰከንድታት ክትዛረብ ኣይከኣለትን። ክልቲኦም፣ እቲ ቃል ዝኣተወላ ሰብኣያን እታ ዝኣመነታ መሓዛኣን ግን ኣብ ቅድሚኣ ብዘይ ዝኾነ ናይ ጣዕሳ ስምዒት ኮፍ ኢሎም ነበሩ። ሄለን ብሕርቃን ብድንጋጸን እናንቀጥቀጠት ናብ ማህሌት እናጠመተት፣ "ማህሌት፣ እምበር ዶኸ ንስኺ ኢኺ? እምበር ከ እታ ናይ ብሓቂ ማህሌት ኢኺ? እቲ ኩሉ ዝሓለፍናዮ ጽቡቕን ሕማቕን፣ እቲ ኣብ በረኻ ንሓድሕድና እናተደጋገፍና ዘሕለፍናዮ ስቓይ፣ ንኹሉ ረሲዕክዮ? ሰብኣየይ መንጢልኪ? ብዋጋ እምነተይ ተጻዊትኪ? እወይ ኣነ ኣምንን እየ" በለታ። ማህሌት ፍርቂ ገጻ ንዝሸፈነ ጸጉራ እናስተኻኸለት ብህዱእ ድምጺ፣ "ሄለን፣ ስምዒታዊት ኣይትኹኒ። ፍቕሪ ብሓይሊ ኣይኮነን። ሄኖክ ምሳኺ ክኸውን ከሎ ተገዲዱ እዩ ነይሩ። ቃል ኣቦኡ ከየዕብር ምስ ዓዲ ዘለዉ ስድራ ቤት ንኸይበኣስ ኢሉ እዩ ተሓጺኪ ነይሩ። ምስ መጸ ግን እቲ ናይ ብሓቂ ስምዒት፣ ንዓይ ምዃኑ ተረዲእዎ እዩ" በለታ ብድፍረት። ሄኖግ እውን ብድፍረት እናጠመታ፣ "ሄለን፣ ይቕረታ ግበርለይ፣ ግን ማህሌት ካባኺ ንላዕሊ ትርድኣኒ። ንሕና ንሓድሕድና ፍቕሪ ኣለና" በላ ከይሓፈረን ከይተሰከፈን። ሄለን ከይተፈለጣ ሰሓቐት። ናይ ሕርቃን ሰሓቕ እዩ ነይሩ። "ትርድኣካ ምሽ? እዋእ፣ እሞ ከመይ ገይራ ንዝኣመና ከም ትጠልም ተረድእካያ? ማህሌት፣ ንስኺ እኮ መዛሙራን ኢኺ። ሰንበት ሰንበት ኣብ መድረኽ ደው ኢልኪ ብዛዕባ ፍቕርን ሕውነትን ትዝምሪ ኣይነበርክን ዲኺ? እቲ ጸሎትኪ፣ እቲ ኩሉ ስብከትኪ ንምንታይ እዩ ነይሩ? ወይስ ናይ ሓሶት እዩ?" በለታ። ማህሌት ብትዕቢት ፍሽኽ በለት። "ሃይማኖትን ፍቕርን ዝተፈላለየ ነገር እዩ። ኣነ ሰብ እየ፣ ድልየት ኣለኒ። ንዓኺ ዝተገበረልኪ ሕርያ ስለ ዝቐናእኩሉ ኣይኮንኩን ወሲደዮ፣ ንሱ ስለ ዘድልየኒ እምበር" በለታ ብድፍረት። እቲ ሓቂ ግን ካብኡ ዝረሓቐ ነበረ። ማህሌት ካብቲ ሄኖክ ናብ ዓዲ እንግሊዝ ዝኣተወላ መዓልቲ ጀሚራ፣ ሄለን ንዕኡ ከም ዘይትበቅዕ፣ ከም ዘይትርድኦ፣ ከምኡ እውን ኣብ ካልእ ዝምድና ከም ዘላ ኣምሲላ ብምስጢር ከተጸልማ እያ ጀሚራ። ሄኖክ ንማህሌት ክመርጽ ከሎ ብፍቕሪ ጥራይ ዘይኮነስ ብተንኮል ማህሌት ተሓቢሉ እውን እዩ ነይሩ። ሄለን ንብዓት ኣብ ምዕጉርታ እናፈሰሰ፣ "ከመይ ጌርኪ ደፊርኪ? ንሓትነይ ከመይ ኢልኪ ክትርእይያ ኢኺ? ንስድራ ቤትናኸ እንታይ ኢና ክንብሎም? እንታይ ኢኺ ክትብልዮም?" ኢላ ሓተተታ። ማህሌት ካብ ሶፋ ተንሲኣ ንቕድሚት ስጉም ኢላ ምስ ቀረበት ብትብዓት ክትዛረብ ጀመረት። "ክነግረኪ ሄለን፣ እዚ ዓዲ ዓዲ እንግሊዝ እዩ። እቲ ቀዳማይ ዓለም እዩ። ሓፍተይ፣ ዘመደይ ዝበሃል ዓለም ኣይኮነን። ነፍሲ ወከፍ ሰብ ንርእሱ ኢሉ እዩ ዝነብር። ንስኺ ድኽምትን ብቕዕቲ ሰበይትን ክትኮኒ ስለ ዘይትኽእሊ ኢኺ ተገዲፍኪ። እቲ ሓቂ ሄኖክ ናተይ እዩ። ፕሊስ፣ ካብ ገዛይ ውጺ፣ ብኽብረትኪ" በለታ። ሄለን ሓንቲ ከይበለታ ብሕርቃን ተጎቢኣ ካብቲ ገዛ ምስ ወጸት፣ ማህሌት ድማ ኣብ ገዛኣ ምስ ሄኖክ ንበይኖም ዝነብሩሉ ኩነታት ስለ ዝተፈጥረ፣ ዓወቶም ንምጽንባል ብሓንሳብ ዘመዉ። ሄለን ካብቲ ገዛ ምስ ወጸት፣ እቲ ከተማ ካብ ንቡር ላዕሊ ጸልማት ኮይኑ ተራእያ። እታ ዝኣመነታ ጓል ሓትነኣን መሓዛኣን ጥራይ ዘይኮነት፣ እቲ ብዙሕ ዝጸዓረትሉ ሕልማ እውን እያ ስኢናቶ። ናብ ገዛኣ ኣትያ እቲ ምስ ማህሌት ሓቢረን ዘስፈያኦ ሽፎን ክዳን ኣውጺኣ ረኣየቶ። እንዳበኸየት ኣብ ክልተ ምስ ቀደደቶ፣ እዚ ክዳን ጥራይ ኣይኮነን ተቐዲዱ፣ እቲ ንኽልቲኦም ዝነበረ የዋህነትን እምነትን እውን እዩ ተቐዲዱ፣ በለት ምስ ገዛእ ርእሳ። ነቲ ተቐዲዱ ኣብ ባይታ ዝወደቐ ሽፎን ምስ ረኣየቶ፣ ሓደ ዓቢ ውሳነ ወሰነት። "ብጥልመት ሰብ ኣይወድቕን እየ" ኢላ ነቲ ዝተቐደደ ክዳን ኣውጺኣ ደርበየቶ። እቲ ብንብዓት ዝተሓጽበ ኣዒንታ ድማ እንዳጸንሐ ብሓድሽ ራእን ብርታዐን ክበርህ ጀመረ። ካብታ መዓልቲ እቲኣ ጀሚራ ሄለን ሓድሽ ህይወት ብምጅማር ሓድሽ ሰብ ክትከውን ወሰነት። ማህሌት ግን ነቲ ዝመንጠለቶ ሰብኣያ ሒዛ ኣብ ማሕበራዊ መራኸቢታት ሶሻል ሚድያ ስእልታት እናለጠፈት ንሄለን ከተሕርቕ ክትጽዕር ጀመረት። ናታ ኮነ ናይ ሄለን ስድራ ቤት፣ ፈተውትን ፈለጥትን እቲ ተግባራ ምስ ሰምዑ እናደወሉ ብዙሕ እንተተዛረብዋ እኳ፣ ንሳ ግን ትሰምዕ ወይ ካብ ዓሻ ተግባራ ትእረም ዓይነት ሰብ ኣይነበረትን። እኳ ደኣስ እናደወሉ ሓንሳብ ክምሕጸንዋ፣ ሓንሳብ ክረግምዋ፣ ገሊኦም ክምዕድዋ፣ ገሊኦም ክጸርፍዋ፣ ህልኽ እናሓደራ ይብእስ ነበረ። ሄለን ንማህሌትን ንሄኖግን ካብ ህይወታ ምሉእ ብምሉእ ብሎክ ገበረቶም። ኣብ ክንዲ ኣብ ሶሻል ሚድያ ስእልታቶም እናተዓዘበት ልባ ትስበር፣ ግዜኣ ኣብ ትምህርትን ስራሕን ከተውዕሎ ጀመረት። ኣብ ሓደ ዓቢ ናይ ፋይናንስ ትካል ስራሕ ምስ ረኸበት፣ ምሸት ምሸት ድማ ኦንላይን ቋንቋ ክትምህር ኮርስ ክትወስድ ጀመረት። እቲ ቀደም ንሄኖግ ናብዚ ዓዲ ከተምጽእ ብዘይ ዕረፍቲ ክትሰርሖ ዝነበረት ቀኒሳ፣ ንማህሌት ክትሕግዝን ክትከናኸንን እተጥፍኦ ዝነበረት ጸዓት፣ ሕጂ ንርእሳ ክትሃንጸሉ ጀመረት። ምስ ግዜ ድማ ሄለን ካብቲ ገርህን ንኹሉ ትኣምንን ጓል ናብ ሓንቲ በላሕን ብገዛእ ርእሳ ትተኣማመንን ጓልን ተቐየረት። እቲ ብተንኮል ዝተመስረተ ዝምድና ማህሌትን ሄኖግን ድማ ነዊሕ ኣይጸንሐን። ማህሌት ነቲ ዝመንጠለቶ ሄኖግ ብቐጻሊ ትጥርጥሮ ነበረት። ከምቲ ንሄለን ዝጠለማ፣ ንዓይ እውን ክጠልመኒ እዩ ዝብል ፍርሒ ለይትን መዓልትን የሳቕያ ነበረ። ካብዚ ብምብጋስ ድማ ክትወልደሉ ትጽዕር ነበረት። እንተኾነ ግን ይሰምረሎም ኣይነበረን። ሄኖግ እውን ብግዲኡ ካብ ግዜ ናብ ግዜ እታ ቅድስቲ ተመሃሪት ሰንበት መሲላ ዘቐረበቶ ማህሌት ክሳብ ክንደይ ተንኮለኛ ምዃና ክርድኦ ጀመረ። ኣብ ርእሲኡ ድማ ውላድ ክረኽቡ ዘይምኽኣሎም ዘምጽኦ ጭንቀት ተወሲኽዎ፣ እቲ ብሰሓቕ ዝጀመረ ህይወቶም ብጭንቀትን ብጥርጣረን ስለ ዝተመልአ፣ መወዳእታኡ ምፍልላይ ኮይኑ ዕጫኦም። ሓደ መዓልቲ ሄለን ኣብ ሓደ መርዓ ኣጋጣሚ ምስ ማህሌት ተራኸባ። ሄለን ኣዝዩ ዘጸበቐላ ክዳን ተኸዲና፣ ወርቂ ተሰሊማ፣ ምስ ዓበይቲ ሰባት ተዕልል ነበረት። ማህሌት ግን እቲ ናይ ቀደም ጽባቐኣ ጠፊኡ፣ ገጻ ብማዳ ተወሪሱ ነበረ። ተግባራ ዝበዝሐ ሰብ ስለ ዝፈልጦ፣ ስለ ዝኸዕባን ብሰባት ተኸቢባ ክንሳ ዘዕልላ ሰብ ኣይነበረን። እቲ መርዓ ምስ ተወድአ፣ ማህሌት ክትቀርባ እሞ ገለ ክትብላ ፈተነት። "ሄለን፣ ከመይ ኣለኺ?" ብምባል እቲ ዝሓለፈ ነገር እናበለት ከላ፣ ሄለን ግን ብልኡም ፍሽኽታ ኣቋረጸታ። "ማህሌት፣ ነቲ ዝገበርክዮ ነገር ኣይጸልኦን እየ። ብኣንጻሩ ስለ ዘርኣኽኒ ኣዝየ የመስግነኪ። ንስኺ ሰብኣየይ ኣይኮንክን መንጢልክኒ። የግዳስ ንስኺ ካብ ሓደ ዘይበቕዓኒ ሰብ፣ ካብ ናይ ሓሶት ፍቕርን ኢኺ ኣገላጊልክኒ። ሕጂ ካብቲ ቀደም ዝነበርክዎ ህይወት ንላዕሊ ሕጉስትን ዕውትን እየ። ደስ ይበልኪ ኣይበልኪ ኣይገድሰንን። ግና ከም መሓዛይ እኳ ኣይብለክን እየ፣ ከም ጓል ሓትነይ መጠን ክትፈልጢ ስለ ዘለኪ ግን ተመርዕየስ ኣደ ሓደ ቆልዓ ኮይነ ኣለኹ። ኣጋጣሚ ሓዳሽ ሓራስ እየ። እዛ መርዓ ከም ትፈልጥዮ ናይ ቀረባ ዘመድ ስለ ዝኾነ እየ ህጻን ምስ ኣቦኡ ገዲፈዮ መጽየ ዘለኹ። ተጥዒመኪ ግን ድሕሪ ሓደ ሰሙን ጥምቀት ኣለና ምጽኢ ኢኺ" ብምባል ቆልዓ ይበኪ ዝህሉ ቻው ኢላታ ብርእሰ ተኣማንነት ስጉምታ ቀጸለት። ማህሌት ኣብቲ ደው ዝበለትሉ ተሪፋ፣ እቲ ዝመንጠለቶ ሰብኣይ ንህይወታ ባዶነት እንተዘይኮይኑ ሰላም ከም ዘይሃባ ተገንዘበት። ሄለን ምስ በዓል ቤታ ሓድሽ ገዛ ገዚኦም፣ ስድራ ቤታ ካብ ዓዲ ኣምጺኣ ድማ ምስኦም ንዝተወሰነ ግዜ ክቕመጡ፣ ወዲ ጓሎም ርእዮም ክሕጎሱ ገበረት። እቲ ሓደ ዓይነት ሽፎንን ክዳንን ምልባስ ተሪፉ፣ ሄለን ሕጂ ናይ ዓወት ካባ ተኸድነት። ጥልመት ንሓጺር እዋን የሕምም ይኸውን፣ ንጽህናን ትግሃትን ግን ናይ ዘለኣለም ዓወት እዩ። ተፈጸመ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ሎማዓንቲ ሒዝናልኩም ዝመጻእና ትሕዝቶ ነዚ ዝመስል ነይሩ። ፕሊስ ኣብዚ ቻነል ሓድሽ ተኾንኩም ሳብስክራይብ ግበሩ። ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ሃብዎ። ኣበይ ሃገር ኮይንኩም ነዛ ዛንታ ትሰምዕዋ ኣለኹም ከኣ ኣብ ቦታ ኮመንት ግደፉለይ። ኣብ ቀጻሊ ብኻልኦት ትሕዝቶ ክሳብ ንራኸብ ጸጽቡቑ ንዓኹም። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።